ክቡራት ተኸታተልቲ መደብ ስፖርት ሲነማ ሰመረ፣ ከመይ ቀኒኹም? እንሆ ሎሚ ኸኣ መሽጎራጉር ዓበይቲ ጋንታታት ዓለምና ፈቲሽና፣ ግናይ ሽርሕታት ኣብ መቐየሪ ክዳን በጻሕቲ ጋንታታት ሒዝና ናባኹም ኣቢልና ኣለና። ግሩም ናይ ምክትታልን ምዝናይን ግዜ ክኾነልኩም ልባዊ ድሌትና እዩ። ናብ ትሕዝቶታትና። ሎሚ ኣብ ዓለም ኩዕሶ እግሪ ናይ ዝኾነት ትኹን ጋንታ ኣሰልጠንትን ተጻወትትን ኣብ ምዕዋት ብዘለዎም ምሒር ህንጡይነት ብደቂቕ ዝተጸንዐ ምድላው እዮም ዝገብሩ። ኣብ ነፍሲ ወከፍ ደቂቕ ናይ ቅድመ ምድላው ደቀቕቲ ዝርዝራት ናይ ጸወታ ብኣድህቦ ይፍተሹ፣ ይትንተኑ፣ ይምዘኑ። ኣብ ልዕሊ መጋጥምቲ ጋንታ ክትርከብ እትኽእል ደቃቕ ብልጫ ብወረጦ ትእረ። ንስነ ኣእምሮ ይኹን ኣካል መጋጥምቲ ብኣሉታ ክጸሉ ዝኽእል ዕድላት ሃሰስ ምባል ከኣ ሓደ ካብ ቀንድታት እዩ። ሓያሎ ክለባት ንመቐየሪ ክዳን ናይ በጻሕቲ ጋንታታት ከም ኣካል ናይ ጸወታ ክጥቀማሉ ካብ ዝጅምራ ዓመታት ኮይኑ ኣሎ። ከም ዝፍለጥ፣ ኣብ ነፍሲ ወከፍ ሜዳ ናይዘን ዓበይቲ ክለባት ገሻ እትጻወት ጋንታ እትጥቀመሉ መቐየሪ ክዳን ኣሎ። ኣብ ገዛእ ሜደን ዝጻወታ ጋንታታት ከኣ ኣብ መቐየሪ ክዳን ገያሺት ጋንታ ዝጻወትኦ ኣእምራውን ኣካላውን ሽርሒ ይህንድሳ። ግዱሳት ናይዚ ዓውዲ ነዚ ኩነት እዚ ጸሊም ጥበብ ወይ ግናይ ሽርሒ ኢሎም ሰምዮሞ ኣለዉ። ብዝተረቓቐን ጋህዲ ብዝመስልን ታክቲክ ኣባላት ኣንጻር ጋንታ ብስነ ኣእምሮ ይኹን ኣካል ዝሰዓሩሉ ሽርሒ ምህንዳስ ዘይተገልጸ ግን ከኣ ልሙድ ኮይኑ እዩ ጸኒሑ። ስለዚኦም ድማ ፍላጣት ናይ ዘበንና ኩዕሶ እግሪ ግጥም ክልተ ዓበይቲ ክለባት ተጻወትቲ ሜዳ ቅድሚ ምእታዎምን ዳኛ ፊስካ ቅድሚ ምንፍሑን እዩ ዝጅመር ክብሉ ዝደፈሩ። እዘን ጋንታታት ብዝሃንደስኦ ገሊኡ ተመሳሳሊ፣ ገሊኡ ድማ በበይኑ ጸሊም ጥበብ ቅድሚ ጸወታ ኣብ መጋጥምተን ጽልዋ ከም ዝፈጥራ እዩ ድማ ዝንገር። ኣብ 2015 ዓመተ ምህረት ማንቸስተር ዩናይትድ ኣብ ቻምፒዮንስ ሊግ ብወልፍስበርግ 2 ብ3 ተሳዒራ ናብ ኣውዲቕካ ምሕላፍ ንኸይትሓልፍ ዝተዓንቀጸትሉ ኣጋጣሚ፣ ኣሰልጣንን ተጻወትን ናይታ ጋንታ መቐየሪ ክዳን ኣቃጺሉና ክብሉ ኣማሪሮም ምንባሮም ይዝከር። ካብኡ ንደሓር እዩ ኸኣ ግዱሳትን ጋዜጠኛታትን ሽርሕታት ጋንታታት ኣብ መቐየሪ ክዳን ከገድሶምን ኣድህቦ ክገብሩሉን ዝጀመሩ። ድሕሪ እዚ እዋን ውሻጤታት መቐየሪ ክዳን በጻሒት ጋንታ ጉዱ ተቐሊዑ። ፒንክ ዝሕብሩ መናድቕ መቐየሪ ክዳን ሜዳ ኖርዊች፣ ልሙጽን ሸታሕትሑን ምድሪ ቤት መቐየሪ ክዳን ኣብ ሊቨርፑል፣ ቀዝሒ ዝማዮም መሕጸብ ሰብነት ዊምብልደንን ካልኦትን ናብ ኣደባባይ ወጺኦም። እምበኣርከስ ተኸታተልቲ ዓምዲ ስፖርት ሲነማ ሰመረ፣ እዚ ኣብ መቐየሪ ክዳን ዝግበር ናይ ኣእምሮ ጸወታ ሓያሎ ጋንታታት ከም ዝጥቀማሉ እዩ ዝግለጽ። ገለ በዚ ጸሊም ጥበብ ዝተባህለሉ ሽርሒ ፍሉጣት ዝኾና ጋንታታት ከነስዕብ ኢና። ሰናይ ግዜ። በዚ ጉዳይ ካብ ዝሕመያ ዓበይቲ ክለባት ሓንቲ ኣብ ፕሪምየር ሊግ ዓጋቲ ስኢና ዘላ ክለብ ሊቨርፑል እያ። ኣብ ባይታ መተሓላለፈ መቐየሪ ክዳን ሜዳ ሊቨርፑል እዚ ኣንፊልድ እዩ ዝብል ብኹሉን ቀልጢፉን ዝረአ ጽሑፍ ኣሎ። እዚ ሓደ ካብቲ ናይ ስነ ኣእምሮ ጸወታ ክኸውን ዝኽእል እንተኾነ እኳ፣ ምድሪ ቤት መቐየሪ ክዳን ገያሺት ጋንታ ግን ኣመና ለማጽ ብምዃኑ ብዘይጥንቀቐ ንዝስጉም ስፖርተኛ ሓደገኛ ምዃኑ ይምስከረሉ። ካብ ብዙሓት ናይ ስፖርት ጸብጻባት ብዝተረኽበ ሓበሬታ፣ እዚ ምድሪ ቤት ብሕልፊ ቅድሚ ዓበይቲ ጸወታታት ኣመና ልሙጽ ንክኸውን ሊቨርፑል ከም እትሰርሓሉ እዩ ዝንገር። ተጻወትቲ ኣንጻር ጋንታ ኣብ ክንዲ ምሉእ ብምሉእ እናረገጹ ተኣማሚኖም ዝስጉሙ፣ ዕንክይክይ ንኽብሉን ርእሰ እምነት ንኸጥፍኡን ተባሂሉ ዝተማህዘ ብልሓት ምዃኑ ከኣ ናይ ቀረባ ተዓዘብቲ ይገልጹ። ኣብ ሜዳ ኣንፊልድ ዝጻወቱ ኣባላት ክለባት ክሳብ ሕጂ ምስ ጥዑይ ኣእጋሮም ክወጹ ብምኽኣሎም ዕድለኛታት እዮም ከኣ ይበሃለሎም። ምኽንያቱ ተጻወትቲ ኣንጻር ጋንታ ቀሲኖም ንኸይስጉሙ ጥራይ ዘይኮነ፣ ምናልባት ከኣ ወዲቖም እንተተጎድኡ ንሊቨርፑል ከም ዘርብሓ ተኣሚኑ ስለ ዝስርሓሉ። ኣብ ሜዳ ኢመሬትስ መቐየሪ ክዳን በጻሒት ጋንታ ፍልይ ዝበለ ጸሊም ጥበብ ይረአ። ኣብ ማእከል መቐየሪ ክዳን ናይ በጻሒት ጋንታ ነዊሕ ዝቑመቱ ዓቢ ናይ ማእከል ጣውላ ተገቲሩ ይርከብ። እዚ ጣውላ እዚ ብፍላይ መግቢ ይኹን ዝስተ ነገራት ምስ ተቐመጦ ኣሰልጣንን ተጻወትን ኣንጻር ጋንታ ገጽ ንገጽ እናተረኣኣዩ ንኽላዘቡ ኣጸጋሚ እዩ። ኣሰልጣኒ ወይ ማናጀር ኣብ ቦትኡ ኮፍ ኢሉ ንኩላቶም ተጻወቱ ክቆጻጸሮም ይጽገም። ቅድሚ ጸወታ ኣብ ዘሎ ሓጺር እዋን ኣብ ሓንቲ ጋንታ ዝግበር ዝርርብ ናይ ጸወታ ፕላን ኣብ ምስራዕን ሓድሕድ ምርድዳእ ኣብ ምስፋንን ኣመና ወሳኒ ግዜ ምዃኑ ይንገር። እዋናዊ ሓበሬታ ከምኡ እውን ምትብባዕን ምኽርን ኣብዚ ግዜ ይፍጸም። ናይ ኢመሬትስ መቐየሪ ክዳን ግን ንኸምዚ ዝበለ ምርድዳእ ምቹእነት ከም ዘይህልዎ ኮይኑ ዝተሰርሐ እዩ። ኣሰልጣኒ ንምልእቲ ጋንታ ብዓይኑ ክቆጻጸር ኣይክእልን። ኣብዛ ሓጻርን ኣገዳሲትን እዋን ጽልዋ ማናጀር ኣንጻር ጋንታ ብኣሉታ ንኽጽሎ ተባሂሉ ዝተዳለወ ምዃኑ እዩ ኸኣ ዝንገር ብኣበሃህላ ኔይል ኣሽቶን። ስነ ኣእምሮ ኣንጻር ጋንታ ብሕብሪ መናድቕ መቐየሪ ክዳን ምድላው ሓደ ካብ ጸሊም ጥበብ ክለባት ኮይኑ ኣሎ። ጋንታ ኖርዊች ንመቐየሪ ክዳን መጋጥምታ ዘዳለወቶ ገዛ ብሊላ ማለት ፒንክ ዝዓይነቱ ሕብሪ ዝተለመጸ ምዃኑ ይንገር። መጠን ቴስቶስትሮንን ንተጻባእነትን ተጻወትቲ ኣንጻር ጋንታ ንኽጎድል ምዃኑ ኸኣ ፈላጣት ይነግሩ። ጋንታ ሳንደርላንድ ንመናድቕ መቐየሪ ክዳን ጋሻ ጋንታ ብዘስገድግድ ሰማያውን ብጫን ሕብሪ ከም እትልብጦ ይፍለጥ። ብመሰረት ኣገላልጻ ክኢላታት ዲዛይን ውሽጣዊ ክፍሊ ገዛ፣ እዚ ሕብሪ እዚ ንሰባት ስምዒት ናይ ዛሕልን ሕማምን ይፈጥረሎም ክብሉ እዮም ዝገልጽዎ። ብተወሳኺ፣ እዚ መቐየሪ ክዳን ንተምላስ ብዝደፋፍእ ኩነታት ዝተሰነየ ምዃኑ ተዓዘብቲ ይገልጹ። ጋንታ ሳንደርላንድ ኣብ 2014 2015 ካብ ስኮቲሽ ፕሪምየር ሊግ ምስ ወረደት፣ ቀልጢፋ ንኽትምለስ ብምሕላን እያ ንመቐየሪ ክዳን ኣንጻር ጋንታ ብኸምኡ ሕብሪ ክትቀብኦ ዝተባላሓተት። በነፊካ እውን ነዚ ብልሓት ሓደ ስጉምቲ ወሲኻ ተጠቒማትሉ እያ። መናድቕ ናይቲ ኣብ ሜዳ ስታድዮም ዳሉስ ዝርከብ መቐየሪ ክዳን መጋጥምቲ ብምስሊ ዋዕዋዕ ዝብሉ ደገፍታ ብምጉልባብ፣ ተጻወትቲ በጻሒት ጋንታ ቅድሚ ናብ ሜዳ ምእታዎም ክደሃሉን ክርዕዱን ትጽቢት ትገብር። ፖርቱጋላዊት ክለብ ፖርቶ እውን ነዚ ሜላ ካብ ዝተጠቕማ ጋንታታት ሓንቲ እያ። ማንቸስተር ዩናይትድ ሓንቲ ካብ ግዳያት ናይዚ ጸሊም ጥበብ ምዃና እዩ ዝንገር። ኣብ 2015 ዓመተ ምህረት ኣብ ግጥማት ቻምፒዮንስ ሊግ ብጀርመናዊት ወልፍስበርግ 2 ብ3 ተሳዒራ ካብ ኣውዲቕካ ምሕላፍ ኣብ ዝተገለፈትሉ እዋን፣ ተጻወትትን ኣሰልጣንን ማንቸስተር ዩናይትድ መቐየሪ ክዳን ኣመና ከም ዝወዓዮም ጥርዓን እንተቕረቡ እኳ፣ ግዜ ምስ ሓለፈ እዩ ጥርዓኖም ተሰሚዑን ሙቖት ናይቲ ገዛ ከም ዝጎድል ተገይሩን። ተጻወትቲ ማንቸስተር እዚ ሙቐት ግዲ ንኣብራኾም ወለል ኣቢልዎ፣ ምስ ዝናኦም ዝዳረግ ውጽኢት ከይረኸቡ እዮም ናብ እንግሊዝ ተመሊሶም። ክለብ በርሊን እውን ኣብ ሓደ እዋን ምስ ስዋንሲ ኣብ ዝተጻወተትሉ እዋን ተመሳሳሊ ታክቲክ ተጠቒማ ምንባራ ይንገር። ሽዑ ጃክ ኮርክ ከም ዝገለጾ፣ ናይቲ ዝነበርናዮ መቐየሪ ክዳን ሙቐት ላዕሊ ኣደይቦሞ፣ ንሕና ኸኣ ድሮ ክንርህጽ ጀሚርና ኢሉ ነይሩ። ናይ በዓልቲ ዝና ማንቸስተር ዩናይትድ ምስጢር መቐየሪ ክዳን ግን እዚ ጥራይ ኣይነበረን። እዛ ጋንታ ካብ ነዊሕ ግዜ ኣትሒዛ ኣብ መቐየሪ ክዳን ዝተነግረ ታክቲክ ኣጸዋውታ፣ ብዘይተፈልጠ ሰብ ናብ መጋጥምታ እናሰሎኸ ኣብ መንጎ ኣባላትታ ጋንታ ጥርጣረታት ከስዕብ እዩ ጸኒሑ። ኣንጻር ጋንታታት ኣቃውማን ኣሰላልፋን መጋጥምተን ኣቐዲመን ክፈልጣ ኣመና የገድሰን። ምኽንያቱ መጋጥምተን ንኽብድሃ ዝተጸንዐ ጸወታ ክውጥና ስለ ዝኽእላ። ማን ዩናይትድ ኣብ ዘይሜዳኣ ኣብ እትጻወተሉ እዋን ታክቲክን ኣሰላልፋን ተጻወትታ ዝዘርቀሉ ምኽንያት ክሳብ ሕጂ እዚ እዩ ክትብሎ ዝኸኣለት ኣይመስለንን። እዚ ኩነታት ንነዊሕ እዋን ኣተሓሳሳቢ ዝኾና ማን ዩናይትድ ክሳብ ኣብ ተጻወትታ ዘይምትእምማን ፈጢሩ እዩ። እዚ ምስላኽ ምስጢር ማን ዩናይትድ ኣብ ትሕቲ ጆስ መሪኖ ከላ ነይሩ። ኣብ ግዜ ኦለ ጉናር ሶልሻየር እውን ቀጺሉ። ጆስ መሪኖ መንነት ኣስላኹ ምስጢር ከይፈለጠ ካብ ኦልድ ትራፎልድ ተፋንዩ። ማንቸስተር ዩናይትድ ኣብ ትሕቲ ኣሰልጣንነት ሶልሻየር ኣብ ዘላትሉ ግዜ እውን ይቕጽል ኣሎ። ንኣብነት ዩናይትድ ኣብዛ ዓመት ብኤቨርተን 4-0 ተሳዒራ ኣብ ዝተዋረደትሉ፣ ታክቲክ ኣጸዋውታ ዩናይትድ ኣብ እዝኒ ክለብ ኤቨርተን ከም ዝበጽሐ ክንገር ከሎ፣ ምስ ቸልሲ ኣብ ዝተጻወተትሉ ግጥም ከኣ ጸወታ ቅድሚ ምጅማሩ ኣብ ማሕበራዊ መራኸቢታት ምቅልሑ ይዝከር። ተጻወትቲ እዛ ጋንታ ሓደ ንስዕረቶም ዝጽዕር ሰብ ኣብ መቐየሪ ክዳን ከም ዘሎ እዮም ዝኣምኑ። መን እንድዒ? ኣባላት ጋንታ ብክለብ ኤቨርተን ዘይተጸበይዎ ስዕረት ምስ ገጠሞም፣ ድሕሪ ጸወታ ብኸመይ ድሕሪ 10 ደቂቕ ናይቲ ኣሰልጣኒ ሶልሻየር ፎርመሽንን ኣሰራርዓን ጸወታ ምሕባሩ ናብ ኤቨርተን ክበጽሕ ክኢሉ ኣብ ዝብል ሕቶ ኣብ ሓያል ነድርን ሓድሕድ ምጥርጣርን ከም ዝተጸምዱ ኣብ እዋኑ ተገሊጹ ምንባሩ ይጥቀስ። ንእከይ ደኣ ኮይኑ እምበር፣ ኣብ እዋኑ በቲ ፈጠራዊ ሽርሒ ኣድናቖት ረኺባ ነይራ። ጸሊም ጥበብ ናይ ምቅይያር ኣቕሑ መቐየሪ ክዳን ብምግባራ፣ ሩሳዊት ክለብ ኣንዚ ማካችካላ ኣብ 2013 ዓመተ ምህረት ኣብ ገዛእ ሜዳኣ ምስ ቶተንሃም ኣብ ዘካየደቶ ግጥም ዩሮፕ ሊግ፣ ኣብ መቐየሪ ክዳን ቶተንሃም ነቲ ኣቐዲሙ ዝጸንሐ ተገዳም ናይ ጣውላ ኮፍ መበሊ ብምእላይ፣ ካብ ቆርበት ብዝተሰርሑ መደገፊ ዘለዎምን ምቹኣትን መናብር ተኪኣቶም። ሽርሒ ናይዛ ጋንታ፣ ተጻወትቲ ቶተንሃም ኣብቲ ምቹእ መንበር ኮፍ ምስ በሉ፣ ብምሕር ምቾት ኣብ ግዜ ጸወታ ናብ ቲኪት ገጹ ንኸድህበሎም ተባሂሉ ዝተሃንደሰ እዩ ነይሩ። እንተኾነ ግን፣ ዘይከም ትጽቢት እታ ጋንታ ንቶተንሃማውያን መሊሱ ዘበራትዖም ክመስል፣ 2-0 ተዓዊቶም እዮም ተመሊሶም። ኣብ መቐየሪ ክዳን በጻሒት ጋንታ ልዕሊ ካልኦት ጋንታታት ዝተራቐቐ ናይ ሓንጎል ጸወታ ከም እተዘውትር ዝንገረላ ለንደናዊት ክለብ ቸልሲ እያ። ኣብ ኣፍ ደገ መቐየሪ ክዳን በጻሒት ዝርከብ መስትያት ንተጻወትቲ ኣንጻር ጋንታ ካብ ልክዕ ግዝፎም ኣቖንጺቡ ዘርኢ እዩ። ኣባላት ኣንጻር ጋንታ ነብሶም ደቂቓ እንክርእይዋ ናይ ዘይብቑዕነት መንፈስ ከሕድሩ ከም ዝኽእሉ ከኣ ይእመነሉ። ብዘይካዚ ስነ ኣእምራዊ ሽርሒ፣ እዚ መቐየሪ ክዳን ንኣካላዊ ሽርሒ እውን ዝተዳለወ እዩ። ተጻወትቲ ክዳውንቶም ዝሰቕልሉ ተካባኖ ኣመና ላዕሊ ስለ ዝኾነ ተመጣጢሮም ክሰቕሉ ይግደዱ። ክኢላታት ከም ዝብልዎ፣ ኣባላት ጋንታ ክምጠጡ ከለዉ ኣብ ኣካላቶም ብሕልፊ ድማ ኣንካር ዓካሪቶምን ቀላጽሞምን ወጥሪ ንኽስምዖም ዝተገብረ ግናይ ጥበብ እዩ። ብዘይካዚ እውን ኣሰልጣኒ ኣንጻር ጋንታ ንተጻወቱ ናይ ኣጻውታ ተክኒክ ዘርእየሉ ቦርድ ኣብ ጥቓ ንመከላኸሊ ሓደጋ ሓዊ ተባሂሉ ዝተዳለወ ማዕጾ ይርከብ። እዚ ድማ ኩሉ ግዜ ኣብ ቃልዕ ከም ዝህሉ ንምግባር እዩ። መቐየሪ ክዳን ተጋጣሚት ጋንታ ኣብ ስታንፎርድ ብሪጅ ብዕንቅፋታት ዝተመልአን ንእሽቶ ገዛን ብምዃኑ፣ ኣባላት ኣንጻር ጋንታ ምድላው ኣብ ዝገብሩሉ እዋን ምቹእነት ንኸይስምዖም ዝተሃንደሰ ምዃኑ ይንገረሉ። ኣብቲ ቦታ ዝበጽሐ ጋዜጠኛ ጆናታን ፓኒያርቮት፣ ስታንፎርድ ብሪጅ ንበጻሕቲ ጋንታታት ብዘነኣእስ ወይ ዘቋናጽብ ነገራት ዝተመልአ ምዃኑ እዩ ዝምስክር። ክቡራት ተኸታተልቲ መደብ ስፖርት ሲነማ ኣስመረ፣ ገለ ካብ ምስጢር መቐየሪ ክዳን ወስ ኢልናልኩም ክንከውን ተስፋ ንገብር። ከም ወትሩ ላይክ ከምኡውን ሳብስክራይብ ኣይፈለየና። ብኻልእ ትሕዝቶ ክሳብ ንራኸብ ብሰላም የጽንሓና። ካብ ኮሮና ቫይረስ የድሕነና። ኣሜን።